ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩስ ኢንተርቴይንመንት እዩ። እምበር ከም ቆጸራና መበል 30 ክፋል ዛንታ ሃይ ስኩል ሒዘልኩም መጺአ ኣለኹ። ቅድሚ ናብ ትሕዝቶ 30 ክፋል ምሕላፈይ ግን ንመዘኻኸሪ ካብ ዝሓለፈ ክፋል ወስ ክንብለኩም። ፍናን ድማ ካብ ዓራት ኣልዒሉ ናብ መብራት ክወስዳ ብግስ ምስ በለ ቴሌፎን ደጊማ ተደወለት። ቴድሮስን ኣቤ ተወልደን ቤተ ክርስቲያን ተሳሊሞም ገዝኦም ተመሊሶም ብሓንሳብ ኣብ ሳሎን ኮፍ ኢሎም ብዛዕባ ማዕርግ እንዳዕለሉ ከለዉ ሃንደበት ናይ ቴድሮስ ሞባይል ድምፂ ኣስምዐት። እቲ ዝደለዮ ሰብ ናብ በዓል ሰንከት ክናብን እግሪ ማይካን እንዳኸደ ዶባት ዝከታተል ምክትል ተለንተ ማዕርግ ዘለዎ ሓላፊ ስለ ዝነበረ ኣብ ውሽጢ ተሰነይ ከም ዘየለ ብወገን ሰንከት ክናብ ዝሓዞም ተምሃሮ ከም ዘለዉ ሒዝዎም ጽባሒቱ ተሰነይ ክኣቱ ምዃኑ ንየማነ ሓበሬታ ሃቦ። ዝተዳለዉ ኣባላቱ ሒዙ ናብ ገዛ እንዳ መብራት ተበገሰ። ኣብዚ ኢና በጺሕና ነይሩና። ዝቕጽል መበል 30 ክፋል ከ እንታይ ኮን ሒዝልና ይህሉ? ሓቢርና ዶ ንከታተል? የማነ ክልተ ኣባላቱ ሒዙ መኪንኡ ኣልዒሉ ናብ ገዛ እንዳ መብራት ምስ ቀረበ መኪንኡ ደው ኣቢሉ የማን ጸጋም ጠሚቱ ናብ ሓደ መንደቕ ኣጸግዓ። ሰለስቲኦም ወሪዶም የማነ መሪሕዎም ብእግሮም ቀጸሉ። ገዛ እንዳ መብራት ምስ በጽሑ የማነ ምስ ካልኣዩ ንውሽጢ ክኣቱ እንከሎ ሓደ ድማ ኣብ ደገ ደው ኢሉ ምክትታሉ ቀጸለ። ሰለስቲኦም ሲቪል ስለ ዝገበሩ ዝፈለጦም ሰብ ኣይነበረን። የማነ ኣታውን ወጻእን ገዛ እንዳ መብራት ስለ ዝኾነ ነታ ሰራሕተኛ ሰላም ኢልዋ ንውሽጢ ገዛ ሓሊፉ ኩለን ክፍልታት መብራት ኢሉ እንዳጸውዐ ዘረን። መብራትን እቶም ደልይዎም ዝመጸ ሰባትን ግን ኣብታ ገዛ ይጸንሕዎን። ተሃንዲዱ ናብ ድኳን ተመሊሱ ነታ ሰራሕተኛ ሓተታ። "መብራት ኣበይ ኣላ?" "መብራት ደኣ ነቶም ኣጋይሽ ክተፋንዎም ከይዳ።" "ናበይ ከይዳ ንገርኒ?" "እንድዒ ኣይፈለጥኩን፣ ምስቶም ኣጋይሽ እያ ወፂኣ።" "ኣይፈለጥክን? ደሓን ክትፈልጢ ኢኺ።" ድምፁ ኣበሪኹ ፈራርሓ። ካብቲ ድኳን ርሕቕ ኢሉ ናብ መብራት ደጋጊሙ ደው ኢሉ። መብራት ግን ኣይተቐበለቶን። ብናህሪ መሪሕዎም ናብ መኪንኡ በጺሑ ሞተር መኪና ተሲኡ ብናህሪ ተበገሰ። ናብ እንዳ ኣውቶቡስ ተሰነይ ከይዱ ኮለል ክብል ጀሚሩ። ሰራሕተኛ ቀዲማ ንመብራት ስለ ዝደወለትላ መብራት ጎሪሓ የማነ ክጥርጥሮ ይኽእል እዩ ዝበለቶ ቦታታት ኣይወሰደቶምን። ሓንቲ ማሕዛ ነይራ፣ በዓልቲ ውዕለታ እያ። ደው ኢላ ክሳብ መሬት ዝረጋጋእ ነቶም ኣጋይሽ ኣብኡ ክተጽንሖም ለሚናታ። ማሕዛ እውን ኣይሕፈረታን። ኢድ መብራት ሕሉፍ ስለ ዝጸንሐ ናይቲ ጉዳይ ተኻፋሊት ኮይና ኣብ ገዛኣ ክትሓብኣላ ተሰማሚዐን። መብራት ቦታ ምስ ረኸበትሎም ቀልጢፋ ኣብጺሓቶም ንገዛኣ ተመልሰት። ቢቢ ዋላ ኣይትንገሮ እምበር ፍርሓን ስምዒታን ይከታተሎ ስለ ዝነበረ እቲ ሰብኣይ ከም ዝሓሰወሎም ኣይጠፍኦን። ኣብታ ዝገደፈቶ ገዛ ንማዕርግን ፍናንን ሒዙ ዝመጸ ክመጽእ ተጸቢዩ። ገንዘቡ ኣሎ ዶ የለን ጸጸኒሑ ኢዱ ናብ ጅቡ እንዳሰደደ የረጋግጽ። ብድሮ ሙሉእ ለይቲ ምስ መብራት ክዕልሉ ስለ ዝሓደሩ ድኻም ተሰሚዕዎ ክሳብ መብራት ትመጾ ጎቦ ምስ ኮነ ድቃስ ወሰዶ። ኣቦይ ተወልደ ነታ ስእሊ እንዳረኣዩ ሽም ቴድሮስ ጸውዑ። "ቴድሮስ፣ እዛ ኣብ ስእሊ ምሳኹም ዘላ ጓል መን እያ?" "ኣየነይቲ ጓል እያ? መን መን ከለና እስከ ንገሩኒ?" "ንስኻ፣ ቢቢ፣ ሓንቲ ኸኣ ጓል ኣላ። ኣብ ከተማ ኢኹም ከማን ተሳኢልኩም መስለኒ።" "ኣኻ፣ ንሳ ደኣ ስጢ ኢና ንብላ ነይርና። ንቢቦ ዓርኩ ዝነበረት እያ።" "እዋ፣ ሽማ ግን ትኽክል ኣለኻ፣ ሲጢ እዩ?" "ኖ፣ ሽማ ኣይኮነን። ሽማ ብዙሕ ኣይዝክሮን እየ፣ ግን ከኣ ሲጢ ኢሉ ይላለየና። ሸቃጢት ፉል እያ ነይራ። ዓርኪ ቢቢ እያ። እዚ ትርእይዎ ዘለኹም ቢቢ ክንደይ ኣዋልድ ይውጽእ እዩ። ክገርመኩም እዚኣ ተመርዓ እንከላ እያ ምስኡ ትዘውር ነይራ። ድሓር ግን ሞይታ ሰሚዐ፣ ድዕኻ ርግጸኛ ኣይኮንኩን።" ኣቦይ ተወልደ መሬት ብሓንሳብ ጽልምት ኢላቶም። "ርግጸኛ ኢኻ ቴድሮስ?" ንርእሲኦም ርግጸኛ ክኾኑ የዕንቶም ተኺሎም ደጋጊሞም ነታ ስእሊ ጠመትዋ። ሓቆም እዮም። ንሳ እያ በዓልቲ ቤቶም ነበር። እወ ርግጸኛ እየ። ከማን ጠኒሳ ነይራ። እዚ ጥንሲ ናትካ ኢላ ምስ ቢቢ ክንደይ ባእሲ ኣሕሊፋ። ክንደይ ሽግር እዩ ከማን ነይሩ ሽዑ። ቀንዲ መእሰሪኡ ጉዳይ ከቢድ እዩ ኣቦይ ተወልደ። መተዓቢትና፣ መባልዕትና፣ መሳቲትና ዝነበረ ዓርክና እዩ ቀቲልዎ። እታ ቆልዓ ኣብ ርእሲ ሓዳራ እንዳዘረት ንሱ ከይኣኽላ ንክልተ ኣዕሩኽ እውን ብሓንሳብ ተውፅኦምን ትወፅን ነይራ። በዚ ቢቢ ሓሪቑ ድዩ ዋላ ቀኒኡ ምስ ጓዕጨ ኣብ ሓደ ባር ሓደን ሓደን ይበሃሃሉ። ተናሂሮም ቢቢ ብጥርሙዝ ገይሩ ግንባሩ ምስ ሃረሞ ጓዕጨ ኣየላበወን። ሽዑ ንሽዑ ንህይወቱ ሓሊፉ። ነይ በልዎ በጃኹም፣ እዚ ዛንታ መጺጽ እዩ። ኣቦይ ተወልደ እዝኖም ሂቦም እንዳሰምዑ ትንፋሶም ሓጺርዎም። እቲ ሕውስዋስ ዛንታ ብኻ ዘይሰምዕዎ፣ ሞት ከማን መሓሸኒ ኢሎም። ናይ መወዳእታ ሓይሎም ኣኸኺቦም ሓንቲ ሕቶ ናብ ቴድሮስ ኣቕረብዋ። እቲ ጠኒሳቶ ዝነበረት ከ እንታይ ገይራቶ? ወሊዳቶ ዶ? እንድዒ እዚኣስ፣ ንዓይ ሽዑ ናይ ሙና ሓደጋ ስለ ዘጋጠመኒ ድሕሪኡ ዝነበረ ፍጻሜታት ዋላ ሓንቲ ይፈልጦን እየ። ሞይታ ግን ይብልዋ። እቲ ቆልዓ እንታይ ኮይኑ ግን ዝፈልጦ ነገር የብለይን። ኣቦይ ተወልደ ምርኩሶም ኣልዒሎም ሓፍ ኢሎም ካብ ገዛ እንዳ ቴድሮስ ወፂኦም ናብ ሰፈሮም ከዱ። ቴድሮስ ክወፁ ኣይረኣዮምን ኣይሰምዖምን። ተጠንቂቖም እዮም ወፂኦም። ኣብ ቦታኦም ኮይኖም ካብ ኣዒንቶም ንብዓት ኮረር እንዳበሉ እቲ ሰብ ዝብሎም ዝነበረ ኩሉ ዘከርዎ። ሰበይትኻ ትዘውር እያ፣ ገንዘብካ ተጥፍኦ ኣላ፣ ምስ ኣጉባዝ ትዓብድ ኣላ ዝብሉ ዘረባታት ተደጋጋሚ እዮም ዝሰምዕዎም ነይሮም። እዝኒ ግን ኣይሃብዎምን። ኩሉ ቤተሰቦም ብተነጽሎ ስለ ዘዕበዮም ክኣምንዎ ኣይደለዩን። ቀደም ፈንፊኖም ዘዕበዩኒ፣ ሎሚ ገንዘብ ስለ ዝሓዝኩ ቀንዮምለይ እዮም ዝኾኑ ዝብል ርድኢት እዩ ነይርዎም። ኣብታ ሰዓት ግን ኣሚኖም፣ ለካ እቲ ወረ ሓቂ እዩ ነይሩ። ኣነ ዓሻ ብፍቕሪ ዓመታት ተሳቕየ እምበር ንሳስ ካልእ ሰብ እያ ነይራ። ዋይ ኣነ፣ ኣታ ነዚ ክሰምዕ ዶ ኣጽኒሕካኒ? ዘይደለይዎ ቃላት ዝሰምዓ ኣእዛኖም ረገምወን። ምሉእ ምሸት ዓቕሎም ጸቢብዎም ኣምሪሮም እንዳበኸዩ ሞት ለመኑ። ዛንታይ ስለ ዘየዕለልኩኻ ምናልባት ውሽጠይ ቅሱን ይመስለካ ይኸውን። ቃንዛይ ግን መሪር ቃንዛ እዩ። ኣይተረድኣንን። ስለ ዝቐረብኩኻ እየ ዘዕልለካ ዘለኹ። ንበረኸት ክትነግሮ ኢለ ኣይኮንኩን። ኣብ ሓደ ምዕሩግ ሬስቶራንት ክትድረር ምስ ኣተወት እያ ዛንታኣ ክትነግሮ ጀሚራ። ጆሲ ኩሉ ውሽጣ ግዲ ወሲዱ እቲ ከቢድ ዝበሃል ታሪኻ እውን ኣይሓብአትሉን። ጆሲ ዛንታኣ ክሰምዕ ተዳልዩ። ንበረኸት ከይትነግሮ ምስ በለቶ ግን ብሕቡእ ምስኣ ዘዕልሎ ምናልባት ንዓርኩ ዝጠልሞ ዘሎ ኮይኑ ተሰሚዕዎ ገለ ስክፍታ ገበረ። ኮኾብ ብዘለዋ ተመላኺዓ ናብቲ ቦታ ቆጸራ ስለ ዝኸደት ክልቲኦም ብሓንሳብ ገጽ ንገጽ ተዋሂቦም ክሳብ ድራር ዝመጾም ከዕልሉ ጸኒሖም ዝኣዘዝዎ መግቢ ምስ መጾም ጸሎት ገይሮም ምምጋብ ጀመሩ። ኮኾብ ጆሲ ኣብ ፊታ ስለ ዝነበረ ጸጸኒሓ ንዕኡ እንዳጠመተት ጸኒሓ ንፊታ ትርኢ፣ ጸኒሓ ትኹልስ፣ ዘረባኣ ድማ ትቕጽል። ጆሲ ድማ ሓንቲ ኩላሶ ኣልዒሉ ኣብ ኣፉ የእትዋ እሞ ዘረባኣ ብግቡእ መታን ክሰምዖ ምሉእ ኣቓልቦኡ ንኮኾብ ሂቡ ኣብ ኣፉ ዝኣተወ መግቢ ቀስ ገይሩ ኣዳቒቑ ሓይኹ ይውሕጦ። ማይ ሰትዩ የውርዶ። ጸጸኒሑ ሶፍት ገይሩ ኣፉ ይደርዝ። ቢኬሪ ናይ ኮኾብ ከይጎደለት ከላ ማይ መላኣላ። መስተ ኣይኣዘዙን። ንሱ ኣይሰትን እዩ። ንሳ እውን ክትሰቲ ድሌቱ ኣይኮነን። ባባን ማማን ኣይፈልጦምን እየ። ወላዲተይ ኣብ ገዛና ሰራሕተኛ ኮይና እንዳሰርሐት እያ ወሊዳትኒ። ባባ ስለ ዘይተቐበላ ድማ ንዓይ ገዲፋትኒ ጠፊኣ። ኣይተረድኣንን ኮኾበይ። ንስኺ ንበረኸት ሓፍቲ ኣይኮንክን? ሓፍቲ ኣይኮንኩን። 21 ዓመት ኣሕዋተይ ኢለ ምስኦም ዓብየ። ኣብ ኣጋ ምምጽኢ ግን ጓልና ኣይኮንክን ኢሎምኒ። ነብሰይ ጸልየ። ሕሰቦ ጆሲ ሓወይ። ክንደይ ዓመት ወለደይን ኣሕዋተይን ኢልካ ምስኦም ዓቢኻ ሓፍትና ኣይኮንክን፣ ውላድና ኣይኮንክን ክብሉኻ ማዕረ ክንደይ ከቢድ ምዃኑ ገምቶ። ከምኡ ኣይትበሊ። ዋላ ብስጋ ስድራኺ ኣይኹን እምበር ምስኦም ኢኺ ዓቢኺ። በረኸት ከ እዚ ጉዳይ ይፈልጦ ድዩ? እወ ይፈልጦ እዩ። ባባ ክመጽእ ከለኹ ነጊርዎ እዩ። ጆሲ እዛ ዘረባ ደስ ኣይበለቶን። ምስ በረኸት ሓንቲ ምስጢር እውን ትኹን ተሓባቢኦም ኣይፈልጡን እዮም። ነዚኣ ዝሓብኣሉ ግን ግድል ኮይናቶ። ውሒጥዋ ስቕ መሪጹ። ንኮኾብ ቃል ስለ ዝኣተወላ ባዕሉ ክነግሮ ክጽበ ወሲኑ። ኮኾብ ዘረባኣ ቀጸለት። ዛንታይ እዚ ይመስል። ኣይሕስወካን እየ። ዓንተወይ ኣርሙኒ ዝበልካኒ ኣፍቃሪየ እዩ ነይሩ። ሕጂ ግን ፍቕሪ ጎዲልኒ ኣይከውንን ኢለዮ። ጁስ ሓወይ፣ ንፈለማ ግዜ ልበይ ዝፈተሸ ሰብ ማዕርግ ዝበሃል ወዲ እዩ። ወዲ ቤት ትምህርተይ እዩ ነይሩ። ከም ሕሱም እየ ዓቢደሉ፣ ነቢዐሉ። ንሱ ግን ኣይሓገዘንን። ምስ መሓዛይ ጀሚሩ። ኣነ ብፍቕሩ ይሕመስ፣ ንሱ ድማ ነታ ትንዕቆ መሓዛይ ኣፍቂርዋ። ናቱስ ይገርም እዩ። ድሕሪኡ እዚ ሃርሞኒ ዝበሃል ወዲ ካብ ቀደም ቴሌፎን የዕልለኒ ስለ ዝነበረ፣ ኩሉ ነገሩ ማዕርግ ኮይኑ ስለ ዝተሰምዓኒ፣ ብዙሕ ጽቡቕ ነገር እውን ስለ ዝረኣኹሉ፣ ኣብ ኣጋ ምብጋሰይ ፍቑራት ኮይንና። ብቴሌፎን ጀሚርናዮ፣ ብቴሌፎን ድማ ተወዲኡ። ፍቕሪ ከም ዝወዳእኺ ብቴሌፎን ነጊርክዮ? እወ፣ ትማሊ ነጊረዮ። እሞ እንታይ ኢልኪ? ሕማቕ ተሰሚዕዎ፣ ኣደንጊጽኒ። ዋላ ሓንቲ ክገብሮ ኣይክእልን እየ። ኣነ ሕጂ ውሽጠይ ካልእ ወዲ እዩ ስዒርዎ ዘሎ። ደሓን፣ ሓሲብኪ ዝገበርክዮ ተኾይኑ ጸገም የብሉን። ንስኺ ርግእ ኢልኪ ጥራይ ተጓዓዚ። ተስፋ ይገብር ከኣ ክትቀራረቡ። ፍጹም ኣይከውንን እዩ። ብገጹ እኮ ኣይፈልጦን እየ። ጆሲ፣ ንስኻ ግን ሓንቲ ነገር ክትሕግዘኒ ኢኻ። ነቲ ልበይ ስዒርዎ ዘሎ ወዲ ከም ዘፍቅረኒ ክትገብረለይ ትኽእል? ጆሲ ሓሳቡ ተመቓቒሉ፣ እንታይ እያ ትብለኒ ዘላ ኢሉ ተገረመ። ንዕኡ ከም ዘፍቀረቶ ውዱ እዩ ወሲድዎ። መንገዲ ተናውሕ ምንባራ ግን ተጠራጢሩ። ምናልባት ነገር ጓል ዶ ምልክታት ተርእየኒ ትህሉ ዝብል ግምት ግን ነይርዎ። ነቲ ኩሉ ርግእ ኢሉ ክቕልሶ እዩ መሪጹ። ተሃዊኹ ኣብ ዘይከውን ከይኣቱ ነይሩ ፍርሑ። የዕንቲ ኮኾብ ተጠመቶም ፍሉይ ምስጢር ነይርዎም። ልቢ ኮኾብ ዝሰዓረ ወዲ ንሱ ምዃኑ ኣይጠፍኦን። ከመይ ገይሩ ኮኾብ ናቱ ይገብራ እምበር፣ እቲ ዘዕለለቶ ዛንታ ኣሕሲብዎ፣ ነቲ ፈቃር ከምኡ ኣዳም መታን ከይብደል ዝኾነ ክገብር ኣይሓሰበን። ማዕርግ በይኑ ኣብታ ዝተዋህበቶም ጸባብ ገዛ ዝነበረት ሓንቲ ጣውላን ሓንቲ ሴዳን ኮይኑ ሒዝዋ ዝመጸ ዲያርኡ ገንጺሉ ምሕንጣጥ ጀመረ። ቢቢ ከቢድ ድቃስ ወሲድዎ። ፍናን ግን ኣይደቀሰን። ብጎቦ ኮይኑ ዝደቀሰ መሲሉ ንማዕርግ ይከታተሎ። ኣንቲ ዲያረይ፣ ካንድያ ኮይንዋ ጠሊማትኒ። ሙሉእ መዓልቲ ከይደወለትለይ ውዒላ። ምዃን ደዊላ ትኸውን። መብራት ከኣ ምነገረትኒ ዶ? ዲያረይ፣ ኮኾበይ ጉድ ገይራትኒ። ትምክሕተይ ድዩ ኣብዚ ውዲቕኒ? ናተይ ድዩ እቲ ጌጋ? ክረኽባ ነይሩኒ ማለት ድዩ? ምስ ማዕርግ ዝበሃል ሰብ ክራኸብ ኣይደልን እየ እንዳበለት፣ ኣነ ማዕርግ ኢለ ብሃርሞኒ ዝረኸብኩ ዕድልከ ስለምንታይ ይኸስራ? ወረ ክረኽባ ወሲነስ ከይደያ እንዴ? ኣደይ ስለ ዝሞተት እየ እኮ ዘይረኸብኩዋ። ዲያረይ፣ ተበዲለ ኣለኹ። ብርግጽ ፍቕረይ ጎዲልዋ ይኸውን እዩ። ፍቕረይ እንዳወሰኸ ግን ከመይ ገይሩ ፍቕራ ይጎድል? እዚ ኩሉ ናይ ሄርሞን መስጣ ዶ ይኸውን? ሄርሞን ከ ከመይ ትህሉ? ኣብ ዘይባልቦላ ይባእቴ። ኮኸበይ ግን ናተያ። ዋላ ትኺድ እምበር ኣነስ ፈጺመ ኣይርስዓን እየ። ፈጺመ። ኣብ ዘላቶ ነጢበ ናይ መወዳእታ ቃላት ኣብ ፊታ ኮይነ ክሰምዖም ኣለኒ። ገጸይ እንዳረኣየት ኣየፍቅረካን እየ እንተኢላትኒ ግን ክኣምን እየ። ማዕርግ ኣብ ዲያሩ ብስምዒት ኣትዩ እንዳጸሓፈ እንከሎ ማዕጾ ተኳሕኲሑ ተሲኡ ከፈቶ። ሰላም ዝሓወይ፣ ንስኻ ዲኻ ማዕርግ? መብራት እያ ልኢኻትኒ። እዛ ቴሌፎን ናባኺ እያ ተቐበላ። ማዕርግ ተቐቢሉ ተረኣያ፣ እታ ቁጽሪ ናይ ሽወደን ምዃና ኣረጋጊጹ ኮኾብ እያ ትኸውን ኢሉ ድምጻ ሰምዐ። ድምጺ ናይ ኮኾብ ኣብ እዝኑ ምስ በጽሐ ብግንባሩ ረሃጽ ኮረር ኮረር ኢሉ። ሃርሞን ሓወይ፣ ሙሉእ መዓልቲ ስኢነካ ውዒለ፣ ደሓን ዲኻ? ደሓን እየ። ዝጸልኣ ቃል ተደጊማ፣ ሓወይ ኢላ ጸዊዓቶ፣ ባዕሉ ኣብ ውሽጢ ደገማ። ነታ ሰበይቲ ምስ ደወልኩላ፣ ምሳና የለን፣ በዛ ቁጽሪ ጌርኪ ደውልሉ ኢላ ሓቢራትኒ። እታ ሰበይቲ ድያ? ከመይ ኣለኺ እሞ? ደሓን እየ፣ ኣነ ዳ ጽቡቕ ኣለኹ፣ ንስኻ ኸ ኣበይ በጺሕካ? እንዴ፣ ኣበይ ከም ዘለኹ እዚ ቦታ ኣይፈልጦን እየ። ገዛ ዲኻ ትምለስ ዘለኻ ወይስ ንሱዳን ኢኻ ትኸይድ ዘለኻ? ንዓይ ገዛኻ ተተመለስካ ዝሓሸ ኮይኑ ይስምዓኒ። ኣብ ኤርትራ ምስ ከድካ ናይ ሓሶት መርዓ ገይረ ከውጻካ ይኽእል እየ። ንማዕርግ ኣድጊ እስካብ ማታ ምጉታታ ኮይንዎ ብኻልእ ቃላታ መሊሱ ተባሳጨወ። ኣይምለስን እየ። ካብ ገዛይ ሓንሳብ ወጽየ ንድሕሪት ዝብለሉ ምኽንያት የብለይ። እቲ ናይ ሓሶት መርዓ ዝበልክዮ ኸኣ የቐንየለይ፣ ንኻልእ ክተጠቀመሉ። ልክዕ ንዓኺ ኢለ እየ ወጽየ። ሕጂ ግን ብዓብዩ ንውሕስነት ህይወተይ ዝሓዝክዎ መንገዲ ክውድኦ ወሲነ እየ። ሃርሞኒ፣ ኣይተቐየምካለይን ምሽ? እንታይ ዶ ጌርክኒ ኢኺ? ስለምንታይ ከ ዝቕየመልኪ? ንስኺ እውን ጽባሕ ንግሆ ከምዚ ተገይረኪ እኮ ኣይትቕየምለይን ኢኺ። ግዜ ተቐያያራይ እንድዩ፣ ብዙሕ ነገር ከጋጥመና እዩ። ስለዚ እንታይ ጌርክኒ እሞ እቕየመልኪ? ክትወግኣኒ ኢልካ ዲኻ ዝዛረቦ ዘለኻ? ስምዕኒ እንዶ ኮኾብ፣ ሕጂ ስለምንታይ ደዊልክለይ? ሓቀይ ፍቕሪ የብልክን? ሃርሞኒ፣ ደሃይካ ክፈልጥ ኣይክእልን? ተሻቒለ ደዊለልካ፣ ሕማቕ ገይረ ድየ? ኣይገበርክን፣ ግን ደሓን ኣይትሻቐሊ። መንገዲ ምስ ዝፈልጡ ሰባት ስለ ዘለኹ ሓንቲ ኣይከውንን እየ። ሕጂ ግን ኣነ መታን ሰላም ክረክብ ኣይትደውልለይ፣ ክድውለልካ እየ። ፈቲኻ ጸሊእኻ ደሃይካ ክፈልጥ እየ። ንፍቕሪ እምበር ንሕውነት ኣይተሓሰምኩዎን። ፍናን ማዕርግ ሓሪቑ ምስ ረኣዮ፣ እታ ሞባይል ለይቲ ኮይኑ ዓው ስለ ዝበለት ኩሉ ክሰምዖ ጸኒሑ፣ ካብ ዓራቱ ተሲኡ ናብ ማዕርግ ከይዱ ሞባይል ካብ እዝኑ ኣሕዲጉ ባዕሉ ተዛረበ። ስምዕኒ፣ ኮኾብ ድዮም ዝብሉኺ? ብሰንክኺ ንዓኺ ክንብል ክንደይ ሽግር ሓሊፍና መጺና። ሕማቕ ፈዲኽና ኢኺ። ሕጂ ኸኣ ሰላም ሃብና። ኣብ ርሑቕ ዘለኽን ከይመስለኪ። ኣብታ ዘለኽያ ቦታ መጺአ ባዕለይ ህይወትኪ ክዘራርገልኪ እየ። ግዜኺ ጥራይ ተጸበዪ። እዛ ዘለናያ ኸኣ ክትጥዕምያ ኢኺ። ፍናን ቴሌፎን ዓጺዋ ናብ ዓራቱ ምስ ደየበ፣ ማዕርግ እዚ ኩሉ ክሰምዕ ጸኒሑ ሓንቲ ይበለን። ኮኾብ እንታዋይ ኢኻ ንስኻ እንዳበለት ቴሌፎን ኣብ እዝና ተዓጽያታ። ፍናን ነታ ሰበይቲ ሞባይላ ኣቐቢሉ ኣብ ዓራቱ ደየበ። ማዕርግ ኣይተዛረበን። ምጽሓፍ ዲያሩ ጥራይ ቀጸለ። ትሪፓ ዝመርሖም ሄርሞን ትርከቦም ተጓዓዝቲ ሙሉእ መዓልቲ ኣዕሪፎም ውዒሎም ናይ ካልኣይ ለይቲ ጉዕዞኦም ከሰላስሉ ምስ ተበገሱ፣ ሄርሞን ቁሩብ ከይዳ የጋራ ኮንጎ ጌራ ስለ ዝነበረት ከብዲ እግራ ሓቢጡ ምጉዓዝ ኣበያ። ተስፋ ጸንቂቓቶ። ኣብ መሬት ኣሳፊሓ ኣይከይድን ኢላ ምስ ኣበየቶም ኩሎም ኣንጸርጺሮም። ኩሎም ሓሪቖም ክዛረብዋ ከለዉ፣ ትሪፓ ግን ኣይከም ጠባዩን። ውዑይን ኣንጸርጻርን ክንሱ፣ ኣብ ሄርሞን ገለ ሒዝዎ ፈዛዚ ተቐይሩ። ደጋጊሙ ደኣ ተስፋ ሃባ። ክንስከም ኢና ኢልዎም። ኩሎም ሕጉሳት ኣይነበሩን። ገዲፍናያ ንኺድ ኢሎም እዮም ብጭካነ ተዛሪቦም። ትሪፓ ደሓን ንስኹም ኪዱ፣ ኣነ ሒዘያ ክመጽእ እየ ምስ በሎም ግን፣ ብዘይ ትሪፓ እቲ መንገዲ ስለ ዘይፈልጥዎ ፈሪሖም በብሓደ እንዳተበራረዩ ንሄርሞን ተሰኪሞማ ተበገሱ። ሄርሞን ኣብ ዝባኖም ኮይና የዕንታ ንብዓት መለአቶ። እዚ ኩሉ ሓሊፋ ሱዳንሲ ክትኣቱ እያ። ኣብ ሱዳን ኣትያ ግን ማዕርግ ሃልዩስ፣ ምስ ማዕርግ ተራኺባስ ናይ ብሓቂ ብፍቕሪ የማሙቓ ዶ ይኸውን ሓሰባ። ከይጭክነላ ይፍርሓ። ወጋሕታ ከባቢ ሰዓት 3 ናይ ለይቲ ምስ ኮነ፣ ትሪፓ ሰዓት ርእዩ ንኹሎም ኣኪቡ ከምዚ ኢሉ ተዛረቦም። በል ሕጂ ካብዚኣ ቁሩብ ተጓዒዝና ከባድ ኬላ ኣላ። እታ ኬላ ክንሰግራ ተኾይንና ናይ ዕድል ጉዳይ እያ። ምናልባት ገለ ተኢሎምና ግን ኩልና ተታሒዝና ክንሃድም ክንክእል ኣለና። ንሱ እንዳተዛረበ ሄርሞን ትሰምዕ ኣላ። ንሳ ክትሃድም ኣይትኽእልን እያ። ከብዲ እግራ ካብ ንቡር ንላዕሊ ሓቢጡ ብርቱዕ ቃንዛ ጀሚርዋ እዩ። ክትጓዓዝ ዘይከኣለት ከመይ ጌራ እያ ክትሃድም? ከመይ ጌራ እያ ክትሃድም? እዚ እውን ኣተሓሳሲብዋ። እቲ ተረኛ ተሰኪምዋ ዝነበረ ወዲ ዝኾነ ነገር እንተጋጢሙ ገዲፍዋ ከም ዝኸይድ ኣፍሊጥዋ እዩ። ትሪፓ ኣብ ሓደ ቦታ ጸጊዕዎም ነታ ኬላ ከይዱ ሰሊዋ ተመሊሱ፣ ዝኾነ ሰብ የለን፣ ቀስ ኢልና ክንሓልፍ ኢና ኢሉ መሪሕዎም ክብገስ ኣብ ዘይተጸበይዎ ቦታ ወተሃደራት ድምጺ ገይሮም ደው በል ዝብል ድምጺ ኣስምዕዎም። ኩሎም ፋሕ ኢሎም ሃደሙ። ንሄርሞን ተሰኪምዋ ዝነበረ ወዲ ብዘይ ንሕስያ ደርቢዋ እግራ ኣውጽና ሃዲሙ። ትሪፓ ንባዕሉ ምስኦም ክሃድም ተበጊሱ። ሄርሞን ብድሕሪት ድምጺ ከም ዝገበረት ኣስተውዒሉ ክሃድም ተበለ የእጋሩ ምኻድ ኣበየንኦ። ዝኣተዎ ቃል ከተግብር ናብ ሄርሞን ተመሊሱ ሒዝዋ ክሃድም ተበለ ክብደታ ከህድሞ ኣይከኣለን። ኩሎም ንቕድሚት ስለ ዝሃደሙ ወተሃደራት ደድሕሪኦም ከይዶም ክትኩስሎም ምስ ጀመሩ ሓንቲ ዝነበረቶ ኣማራጺ ንሄርሞን ሒዝዋ ኣብ ሓንቲ ሩባ ተሰቒጡ ስቕ በለ። ሄርሞን ብፍርሒ ነብሳ ፈጥፈጥ እንዳበለት ኣብ ሕቑፊ ትሪፓ ኣትያ ኣስቀጠት። ክልቲኦም ኣብ ከባቢኦም ዝነበረ ድምጺ ስለ ዝዘሓለ ከይዶምልና እዮም ኢሎም ተረጋጊኦም ዕላል ክጅምሩ ክብሉ ኣብ ልዕሊኦም ሓደ ወዲ መጺኡ ሬድዮ ርክብ ክዛረብ ሰምዕዎ። ሄርሞን ደሓን ጸኒሓ እንደገና ሰንቢዳ ናብ ሕቑፊ ትሪፓ ተሸጎጠት። ክቡራት ሰማዕቲ፣ መበል 30 ክፋል ኣብዚ ተዛዚማ ኣላ። መበል 31 ክፋል ቀዳም ናይ ምሸት ሒዘልኩም ክመጽእ እየ። ክቡራት ሰማዕቲ፣ እዛ ዛንታ ናበይ ገጻ ትኸይድ ዘላ? ወዲ የማነ ንበዓል ማዕርግ ክዕወተሎም ድዩ? ኮኾብ መንገዳ ናብ ጆሲ ምዃኑ ኣነጺራትልና ኣላ። ሄርሞንን ትሪፓን ኣብ ዝባኖም መጺኡ ድምጺ ዝገበረ ወዲ ክሕዞም ዶ ይኸውን? እዝን ካልእን ኣብ ዝመጽእ ክፋል ክምለሰልና እዩ። ክሳብ ሽዑ ግን ሰላም ጥዕና ንኹላትና።